سلام كبرات تخطتلتين لما عنت نريو تارزان تباهيلو استسيمت ناي انيميشن فيلميا كالتون صبغات زبلنا يمنا فيلم تاريخ تنصعنا لكم قلطيفن خباصحكم سبسكرايب بمግባር نايزي channel ቤተሰብ ይኹኑ እዛ ፊልሙን ላይክ ብምግባር ጀምርዋ ኣብቲ ናይዚ ፊልም መጀመርያ ሓደ ዓብይ ቅርጽ ዘለዎ ካብ ሰማይ ናብ መሬት እንትወርድ ንርኢ ካብ እውን እቲ እምኒ ኣብ መሬት ንዝነበሩ ዳይኖሰራት ኣጽኒትዎም እዩ እዚ ኩነታት ካብ ዝፍጸም ብዙሕ ሚልዮናት ዓማውቲ ሓሊፍዎም እዩ ቀፂሉ ድማ ኣብ ሓደ በረኻ ዝተሰርሐ ካምፕ ንርኢ ናይዚ ካምፕ በዓል ዋና እውን ጆን ዝተባሃለ ሰብ እዩ ጆን ንበዓልቲ ገዙን ወዱን ኣምጺኡ ኣብቲ ካምፕ እዩ ዘንብሮም ዘሎ ፓርተር ዝተባሃለ መሓዙ እውን ሓቢርዎም እዩ ዘሎ ናብዚ በረኻ መጺኦም ካምፕ ዝሰርሕሉ ቀንዲ ምኽንያት እውን ቅድሚ ብዙሕ ሚልዮናት ዓመት እቲ ካብ ሰማይ ዝወረደ እምኒ ዝመስል ቅርጺ ንኽመራመርሉ እዩ ነይሩ ታርዛን ዝተባሃለ ወዶም ድማ ምስ እንስሳ በረኻ ኢሉ እውን ብበዝሒ ምስ ወዓግ ይጻወታ ይፈቱ እዩ ናተጻወተን ከሎ ኣዲኡ ቁርሲ ንኽበልዕ ትጽውዖ ቀፂሉ እውን ጆን ምስ መሓዙኡ ፓርተር ኣብ ሄሊኮፕተር እዮም ዘለዉ ንሶም እውን ኣብ ቀረበኦም ናብ ዝርከብ ኣብቲ ገዚፍ እምኒ ንምኻድ ይሓስቡ ኮይኑ ግን ኣብ ቅድሚኦም ግመ ናይ ደበና ምስ ረኣዩ ጉዕዞኦም ገዲፎም ናብቲ ዝነበርዎ ይምለሱ ኣብቲ ግመ ውሽጢ ድማ ዝተፈለየ ዓይነት ተፈጥሮ ይርአየና ኢሉ እውን ናብዚ ቦታ ቅድሚ ብዙሕ ዓመት ዝወረደ ዓብዪ እምኒ ዝርከበሉ ምዃኑ ንዕዘብ ጆን ምስ ፓርተር ናብቲ ካምፕ ምስ ተመለሱ ብዛዕባ እቲ ገዚፍ እምኒ እናዕልሉ እዮም ስለዝኾነ እውን ፖርተር ብዛዕባ ወጽኒዕና ናብ መዓልኡ ክንበጽሕ ኣለና ክብል ሓሳቡ ይዛረብ ኮይኑ ግን ጆን ንፓርተር ካብቲ ካምፕ ወፂኡ ናብ ኒውዮርክ ብምኻድ ምስ ቤተሰቡ ንኽነብር ምኽሪ ይልግሰሉ ቀፂሉ እውን ጆን ምስ ሰበይቱን ወድኑን ከሎ ናብታ ሄሊኮፕተር የሳፍሮም ኢሉ እውን እቲ ካምፕ ገዲፎም ንምኻድ ተቐሪቦም እዮም ቀፂሉ ድማ ጆን ንፓርተር ምሳና ኺድ ክብል ይሓቶ ኮይኑ ግን ፓርተር እቲ ካምፕ ገዲፉ ክኸይድ ከም ዘይደልን ኣብቲ በረኻ ውሽጢ ምንባር ከም ዝመረጸ ይዛረቦ ካብኡ እንዳሓር እውን ጆን ምስ ቤተሰቡ እቲ ካምፕ ገዲፎም ይኸዱ ብኻልእ መልክዑ ድማ ክልተ ወዓጋት ኣብ በረኻ ብሰላም እናነበሩ ንዕዘብ ብምቕጻል ድማ ክልተ ወዓጋት እናተባኣሱ ንርኢ ኣብቲ ባእሲ ተዓዊቱ ዝወፀ ኣብ መወዳእታ እውን ካብኣቶም ሓደ ወዓግ ናይ ኩሎም ሓላፊ እዩ ዝኸውን ካብኡ እውን ሓደ ወዓግ ይስዕር እሞ መራሒ ይኸውን እዚ ከምዚ ኢሉ እንከሎ ጆን ምስ ቤተሰቡ ዝነብሩላ ሄሊኮፕተር ብዘጸግም ኩነታት ምኻድ ይቕጽሉ ስለዝኾነ እውን እቲ ገናሒ ብጣዕሚ ይጭነቕ ኢሉ እውን ዝኾነ ሓይሊ ዘለዎ ነገር ንታሕቲ ይስሕቦም ከም ዘሎ ይዛረቦም ንሱ እውን ድማ እታ ሄሊኮፕተር ንኸይትወድቕ ብዓሞ ይጽዕር እዩ ዘሎ ካብኡ እውን ናብ ሓደ ብተፈጥሮኡ ፍልይ ዝበለ ቦታ ይበጽሑ እዚ ቦታ እውን ካብ ሰማይ እምኒ ዝዓረፈሉ ቦታ ከይኮነ ኣይተርፍን እዚ ዝረኣየ ጆን ድማ ነቲ ዘዋሪ ጠጠው ንኽብላ ይዛረቦ ካብኡ እውን ምስ ወረዱ ጆን ንቤተሰቡ ብቕልጡፍ ከም ዝምለስ ተዛሪቡ ኣብ ቅድሚቱ ናብ ዝነበረ በዓቲ ኣቱ ናብ ውሽጢ ምስ ኣተወ እውን ካብ ሰማይ ዝመጸ እምኒ ይረኽቦ ስለዝኾነ እውን ካብቲ እምኒ ንመረጋገፂ ዝኾነ ንእሽተን ስባር ይወስድ ኮይኑ ግን ብቕጽበት እቲ መሬት ይንቀጥቀጥ ኢሉ እውን ሓዊ ዝመስል ነገር ክረአ ይጅምር ስለዝኾነ ድማ ጆን ካብቲ በዓቲ ወፂኡ ናብ ቤተሰቡ ይኸይድ ካብኡ እውን ናብታ ሄሊኮፕተር ንምብጻሕ ሙጉያ ይጅምሩ መስመስታ ዝመስል ነገር እውን እቲ ከባቢ እናዕነወ እዩ ኣብ መወዳእታ እውን እቶም ቤተሰብ ናብታ ሄሊኮፕተር ኣትዮም ጉዕዞ ይጅምሩ ኮይኑ ግን እናተጓዓዙን ከለዉ ነታ ሄሊኮፕተር መስታ ስለ ዝሃረማ ኣብ ሓደ በረኻ ተዓልብ ኣብቲ በረኻ ድማ ካላ ዝተባሃለት ሓንቲ ወዓግ እታ ሄሊኮፕተር እናወደቐት ስለ ዝረኣየታ ቀፂሉ እውን እታ ወዓግ ነታ ሄሊኮፕተር ቀሲላ ምእላሽ እንከላ ካብታ ሄሊኮፕተር ተረፈ ታርዛን ድቃስ ወሲድዎ ተረኽቦ ካብኡ እውን እታ ወዓግ ሓቂፍ ናብታ ናታቶም መዕረፊ ቦታ ትወስዶ ቀፂሉ እውን ታርዛን ካብ ድቃሱ ምስተስአ ዝተፈላለዩ ወዓጋት ይርኢ ስለዝኾነ እውን ብጣዕሚ ይድነቕ ካብኡ እውን እታ ወዓግ እናሓብሓበቶ ሓቢርዎም ምንባር ይጅምር ኮይኑ ግን ንሱ ምስ ቤተሰቡ እንከሎ እታ ሄሊኮፕተር እናወደቐትሉ ዝነበረ ግዜ ናብ ርእሱ ይመጾ ካብኡ እንዳሓር ድማ ታርዛን ምስ ንኣሽቱ ወዓጋት ምጽዋትን ግዜ ምሕላፍን ይጅምር ብዙሓት ዓመታት እውን ይሓልፉ ኢሉ እውን ታርዛን ሕጂ ዓብዪ ኮይኑ ንሪኦ ኢሉ እውን ካብኦም ናብኦም እናዘለለ ኣብ ዓብይኦም ኮይኑ እውን እናደየበ ይጻወት ኣብቲ በረኻ ብዘሎ ርባ እውን እናሓመሰ ይጻወት ቀፂሉ ድማ ኣብቲ ከባቢ ናይ ሰባት ድምፂ ይሰምዕ ኢሉ እውን እዞም ሰባት እዚኦም ፖርተር ምስ ጓሉ እዩ ናይ ፖርተር ጓሉ ስሙ እውን ጄን ይበሃል ምስኦም እውን ሓቢሮም ካልኦት ጎብነይቲ ኣለዉ ኣብቲ ፊልም መእተወ ከም ዝረኣናዮ ፖርተር እቲ ካምፕ ገዲፉ ኣይኸድን ኣብዚ ምዃን እየ ዝደሊ ኢሉ ነይሩ ኢሉ እውን ሕጂ ንሱ ምስ ጓሉን ካልኦት ጎብነይቲ ብምዃን ንሪኦ ታርዛን እውን ብድሕሪት ብምዃን ይከታተሎም እዩ ዘሎ ኣብ ምሸት እውን ሓዋ ቀጻጺሎም እናዕደሉ እዮም ኢሉ እውን ጄን ንኣቦኣ ናብ ኒውዮርክ ምምላስ ኣይትደልን እናበለት ትሓቶ ነበረት ኮይኑ ግን ንሱ ክኸይድ ከም ዘይደሊ ይዛረባ ንጽባሒት እውን ምስኦም ዝነበሩ ጎብነይቲ ነቲ ከባቢ ምጉብናይ ይጅምሩ ጄን እውን ብዓርሳ እናጎብነት እያ
ታርዛን ድማ ኣብኦም ኮይኑ እናተኸታተሎም እዩ ካብኡ ድማ ንጄን ብድሕሪታ ተመን መጽኡ ይነኽሳ ስለዝኾነ ድማ ታርዛን ብቁልጥፍ ናብኣ ይመጽእ ጄን ድማ ስለዝፈርሐቶ ካብ ታርዛን ክትሃድም ትጅምር ኮይኑ ግን እቲ ተመን ስለዝንኸሳ ዓርሳ ስሒታ ትወድቕ ካብኡ እውን ታርዛን ናይቲ ተመን መርዚ ምስ ኣውጸላ ናብ መዕረፍ ቦታ ይወስዳ ብኻልእ ገጽ ድማ ኣቦኣን እቶም ጎብነይትን በቲ ምሸት መብራህቲ ሒዞም ንጄን ምድላይ ይጅምሩ ጄን ምስ ታርዛን ድማ ኣብ ሓደ በዓቲ ንሪኦም ንጽባሒቱ ንግሆ ጄን ናብ ኣቦኣ ትምለስ ኢሉ እውን ብዛዕባ ረኺባቶ ዝነበረት ፍሉይ ሰብ ንኣቦኣ ትዛረቦ ኮይኑ ግን ንሱ ብዛዕባ ዝተዛረበቶ ነገር ብዙሕ ትኹረት ይሃቦን ነይሩ እዚ ከምዚ ኢሉ እንከሎ ታርዛን ናይ ቁልዕነት ግዚኡ እናዘከረ እዩ ካብኡ እንድሓር እውን ቅድሚ ብዙሕ ዓመታት ወዲቓ ዝነበረት ሄሊኮፕተር ኣቕሓ ይረኽቦ ኢሉ እውን ኣብቲ ቦታ ናሃቱ ምስ ቤተሰብ ኮይኑ ፎቶ ይረክብ ስለዝኾነ እውን ብልዑል መጠን ናብ ናይ ምዝካር ስምዒት ይኣቱ ካብኡ እንድሓር እውን ካብ ናይ ጭንቀት ስምዒት ንምውፃእ ዓውታ ይስምዕ መብዛሕትኡ ግዜ ብዛዕባ ቤተሰቡ ኣብ ምሕሳብ እዩ ዘሕልፎ ዘሎ እቶም ወዓጋት እውን ከፃወትዎን ትፍትኑ ንሱ ግን ክቕየር ኣይከኣለን ቀፂሉ እውን እቲ ፊልም ጆን ኣብ ኒውዮርክ ዝሰርሓሉ ዝነበረ ቢሮ ይወስደና ኢሉ እውን ናይቲ ቢሮ ሰባት ብድሕሪ ብዙሕ ዓመታት ጆን ምስ ቤተሰቡ ሒዛ ትጓዓዝ ዝነበረት ሄሊኮፕተር ኣብ በረኻ ከም ዝወደቐት ይሰምዑ ክለይተን ዝተባሃለ ቀንዲ ስራሕ መሳለጢ በቲ ኩነታት ብጣዕሚ ይድነቕ ቀፂሉ እውን ብዛዕባ እቲ ነገር መጽናዕትን ምግባር ናብቲ በረኻ ይኸዱ ካብኡ እውን ኣብ ናይ ፖርተር ካምፕ ይዕርፉ ኢሉ እውን ሰላም እናተባሃሉ ይተሓቋቐፉ ኣብ ምሸት ድማ ሓዊ ቀጻጺሎም ይዕድሉ ነይሮም ኮይኑ እውን ታርዛን ተሓቢኡ ይከታተሎም እዩ ነይሩ ቀፂሉ እውን ንበይኖም ኮፍ ምስ በሉ ፖርተር ንክለይተን ምዕላል ይጅምር ኢሉ እውን ፖርተር እታ ጆን ምስ ቤተሰቡ ዝወደቐት ሄሊኮፕተር ኣብ ከመይ ኩነታት ከም ዘለዉ ይሓቶ ኮይኑ ግን ክለይተን ክዛረባ ኣይደለየን ነይሩ ምክንያቱ እውን ንሱ ዝመፀሉ ቀንዲ ዕላማ እቲ ካብ ሰማይ ዝዓረፈ እምኒ ንምውሳድ እዩ ነይሩ ብኻልእ መልክዑ ድማ ታርዛን ምስ ጄን ብሓንሳብ ኮይኖም ንርኢ ካብኡ እውን ጄን ስምካ ንገረኒ ክትብል ትሓቶ ንሱ እውን ንቁርብ ድሕሪ ምሕሳቡ ታርዛን ክብል ይምልሰላ ኢሉ እውን ብሓንሳብ ግዜ እናሓለፉ እዮም ሓቢሮም እውን ይሕምሱ ነይሮም ብምቕጻል ድማ ታርዛን ኣብ ኦም ናብ ዘሎ ገዝኡ ይወስዳ ብዙሕ ነገራት እውን ከጎብንያ ይጅምር ኮይኑ ግን ብሃንደበት ናይ ጄን ኣቦኣ ምስ ክለይተን ብሄሊኮፕተር ይመጹ ካብኡ እውን ብርሑቕ ይርእዎም ኢሉ እውን ክለይተን ታርዛን ምስ ዝሪኦ ናይ ጆን ወዱ ከም ዝኾነ ይፈልጥ ካብታ ዝወደቐት ሄሊኮፕተር ከም ዝደሓነ እውን ይዕዘብ ካብኡ እውን ክቐትሎ ስለ ዝደለየ ናብኡ ክትኩስ ይጅምር ካብኡ እውን ጄን ምትኳስ ከቋርጾ ዋላ እኳ ተዛረበቶ ንሱ ግን ክሰምዓ ኣይከኣለን ኢሉ እውን ምትኳስ ይቐጽል ካብኡ እንድሓር እናተኮሰሎም ከሎ ስለዝሃደሙ ናብ ሓደ በዓቲ ይኣቱ ቀፂሉ እውን ኣብቲ ውሽጢ እናተጓዓዙ ከለዉ እቲ ካብ ሰማይ ዝወረደ እምኒ ይረኽብዎ ኢሉ እውን ታርዛን ኣቦኡ ዝጥቀመሉ ዝነበረ ሞደሻ ይረኽቦ ጄን እውን ከመይ ኢልካ ካብ ናይ ሄሊኮፕተር ሓደጋ ክትተርፍ ኢልካ ኢላ ትሓቶ ኮይኑ ግን ሕቶኣን ከይመለሰላ ብሃንደበት ኣብቲ በዓቲ ውሽጢ ምንቅጥቃስ ይጅምር ስለዝኾነ እውን ንሳቶም እቲ በዓቲ ገዲፎም ይወፁ ካብኡ ንድሓር እውን ኣብቲ ደገ ኮይኖም ምዝልላብ ይጅምሩ ብምቕጻል እውን ታርዛን መሓዙቱ ናብ ዝኾነ ወዓጋት ይወስዳ ኢሉ እውን ከመይ ኢሉ ምስኦም ከም ዝነብር የርእያ ካብኡ እውን ብምሻብ ጥቐርባ ኮይኖም እናዕልሉ ከለዉ ጽቡቕ ግዜ የሕልፉ ነይሮም ኮይኑ ግን ብጥቕኦም ዝሓልፍ ሄሊኮፕተር ምስ ረኣዩ ብጣዕሚ ይስንብዱ ስለዝኾነ እውን ጄን ናብ ናይ ኣቦኣ ካምፕ ክምለስ ኣለኒ ብምባል ትዛረቦ ታርዛን ድማ ብጣዕሚ ሓያል ከም ዝኾነን ክለይተን ሓደጋ ከየብፅሓላ ክሕልዋ ከም ዝኽእልን ይዛረባ ኮይኑ ግን ጄን ክለይተን ኣብ ናይ ባዕሉ ካምፕ ብዙሓት ወታደርን መሳርሕን ከም ዘለዎ ትዛረቦ ቀፂሉ እውን ብሓንሳብ ኮይኖም ናብቲ ካምፕ ምኻድ ይጅምሩ ናይ ታርዛን መሓዙት ዝኾኑ ዓጋቱ እውን ብድሕሪት ይከታተልዎም ነይሮም ካብኡ እውን ጄን ናብቲ ካምፕ ክትኣቱ ክትብል ክለይተን ይረኽባ ኢሉ እውን ካብ ሰማይ ዝወረደ እምኒ ሓብርኒ ብምባል ከጨናንቃ ይጅምር ኣብኡ እንከሎ ታርዛን ብሃንደበት ይመጽእ ኮይኑ ግን ክለይተን ሽጉጥ ይሕዘሉ ድሕሪ ንእሽተይ ጻኒሕቲ እውን ንታርዛን ብናይ ክላሽን ማዕኮር ምስ ሃርምዎ ዓርሱ ስሒቱ ይወድቕ ኢሉ እውን ኣብ ሓንቲ ጸባብ ሳንዱቕ ይዓጽዎ ኮይኑ ግን ኣብ መወዳእታ መሓዙቱ ዓጋት መጽዮም ይኸፍትሉ ንሱ እውን ተመሊሱ ናብቲ በረኻ ይኸይድ ካብኡ እውን ንጽባሒቱ ጄን ምስ ኣቦኣ ኣብ ናይ ክለይተን ቢሮ ተኣሲሮም የርእየና ኣብኡ እውን ክለይተን ካብ ሰማይ ዝወረደ እምኒ ቦትኡ ኣርኢኒ ብምባል ይጸግመሎም ነይሩ ስለዝኾነ ድማ ጄን ንኽትሕብሮ ትሰማማዕ ድሕሪ ንእሽተን ጻንሕቲ እውን ናብቲ እምኒ ዘለዎ ከባቢ ብዙሓት ዝኾነ ሄሊኮፕተራት ሒዞም ይኸዱ እዚ ዝተዓዘበ ታርዛን እውን ዝፍጠር ዘሎ ኩሉ ተረዲእዎ እዩ ኢሉ እውን ብቕልጡፍ ናብቲ ከባቢ ይኸይድ ካብኡ እውን ንክለይተን ናብቲ ከባቢ ድሕሪ ምብጻሖም ኣብቲ እምኒ ዘለዎ ቦታ ፈንጂ ኣብ ምግባር እንከለዉ ታርዛን ድማ ቀስ ኢሉ ናብቲ ውሽጢ ከኣቱ ክኢሉ እዩ ካብኡ እውን ኣብቲ ውሽጢ ጄን ምስ ኣቦኣ ተኣሲሮም ይረኽቦም ቀፂሉ እውን ካብቲ ዝተኣሰሩሉ ይፈትሖም ድሕሪ ምፍታሖም እውን ናይ ጄን ኣቦኣ እቲ ናይ ፈንጂ ገመድ ይቆርጾ ኣብ ደገ ድማ ክለይተን ምስ መሳርሕቱ እቲ ፈንጂ ንኽፈንድእዎ እናሰርሑ እዮም ኮይኑ ግን እቲ ገመድ ስለዝተቆረፀ ክፍንዳእ ኣይከኣለን
ካብኡውን እን ታርዛን ምስ ረኸብዎም ንስኹም ኢኹም ዝቆረጽኩምዎ ብምባል ሽጉጥ የጻውድሎም ኮይኑ ግን ታርዛን ድምፁ ዓው ብምባል ናይቲ በረኻ እንስሳት ይጽውዖም ካብኡውን እቶም እንስሳት መጺኦም ክሌንተን ምስ መሳርሕቱ ከቢድ ዕንወት የብጽሑሎም ቀጺሉ እውን ክሌንተን ብሄሊኮፕተር ክሃድሙ ምስ ፈተኑ ታርዛን ብእምኒ ሃሪሙ ክትወድቕ ይገብራ ስለ ዝኾነ እውን ክሌንተን ምስ መሳርሕቱ ናይ ምትራፍ ዕድል ኣይክህልዎምን ታርዛን ምስ ጄን ድማ ብሓንሳብ ኮይኖም የርእየና ኢሉ እውን ጄን ከም ተፍቅሮ ትዛረቦ ታርዛን እውን ከም ዝሕብሕባም ከም ዝከናኸናን ቃል ይኣትወላ እዚ ፊልሚ ኣብዚ ይውዳእ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሳብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንኣኹም